ሰላም ክቡራትን ክቡራንን ተኸታተልትና፣ ንሎሚ እውን ከምቲ ልሙድ ክልተ ሕቶታት ካብ ተኸታተልትና ዝመጻና ኣለዋ፣ ንዐአን ክንምልሰን ኢና። ሰላም ምክትታል። ሓንቲ ካብተን ዝቐረባልና ሕቶታት ድማ፣ ጓል 19 ዓመት እየ። ምስ ሰባት ሕዉስ ባህሪ ስለ ዘለኒ ብዙሓት መሓዙት ኣጥርየ ኣለኹ። ዓበይቲ ኣሕዋተይ ግን እዘን ኩላተን መሓዙትኪ ኣይጠቕማኽን እየን፣ ሓንትን እምንትን ጥራይ ሓዚ፣ ንሳ እያ ተርብሓኪ ክብሉ ይመኽሩኒ ኣለዉ። በዚ ሓሳብ ተዋጢረ ነተን ብዙሕ ባህታ ዝህባኒ መሓዙተይ ኣብ ዋጋ ዕዳጋ ከእትወን ይደሊ ኣለኹ እሞ እስከ እንታይ ትብሉኒ? ገለ ምኽሪ ለግሱለይ፣ ምናልባት ንእሽተይ ስለ ዘለኹ። ኤልዳና እየ። ኣድራሻይ ንዓኹም ጥራሕ። ክብርቲ ኤልዳና፣ ኣብ ጽሑፋት ተወኪስና እዘን ዝስዕባ መልስታት ክንህበኪ ንደሊ። ኣብታ ብደራስን ጸሓፍን ኣቦና ተኪኤ ተስፋይ እተተርጎመት 144 ጽውጽዋያት ኤዞፕ ብኸምዚ ዝስዕብ እትትርኽ ብዙሓት ኣዕሩኽ ዝነበርዋ ማንቲለ እትብል ጽጽዋይ ኣላ። ንዓኣ ክንነግረኪ። ሓደ እዋን ኣብ መላእ ጫካን መሮርን ብዙሓት ብዙሓት ዘጥረየት፣ ስለዚ ድማ ከምኣ ዝበለ ህብብትን ውርይትን ፍጥረት ዘሎ ኮይኑ ዘይስምዓ ሓንቲ ማንቲለ ነበረት። ሓደ መዓልቲ ከም ወትሩ ኣብ መሮር ኣቑጽልትን ፍረታትን እናቋረፈት እንከላ፣ ካብ ርሑቕ ናብኣ ገጹ ዝግስግስ ድምጺ ናይ ኣኽላባት ሃድን ሰምዐት እሞ ከምዚ በለት። ኣነ ዝኣክል በዞም ኩላቶም ኣብ ጫካን መሮርን ዝርከቡ እንስሳታት ኣዝየ ዝተፈተኹን ዝናይ ዘመስከርኩን ድምጺ ኣኻልብ እናክሰምዕ ልበይ ክሳብ ዝመልቕ ዝሃድመሉ ኣብነትከ እንታይ ኣለኒ? ብምባል ሓሰበት። ስለዚ ናብ ፈረስ ከይዳ ኣብ ዝባኑ ኣወጢሑ እቶም ኣኻልብ ናብ ዘይረኽብዋ ቦታ ኣርሒቑ ክወስዳ ሓተተቶ። እቲ ፈረስ ግና፣ ኣይትሓዝለይ መሓዛይ ማንቲለ፣ ሕጂ ሓንቲ ነገር እኳ ክገብረኪ ኣይክእልን'የ። ጎይታይ ዝኣዘዘኒ ዕዮ ስለ ዘሎ ንሱ ክሰርሕ'የ። ደሓር ድማ ንስኺ እትመስሊ በዓልቲ ዝና ፍጥረት ዝሕግዘኪ ዶ ከይትስእኒ? ንኻልኦት ደኣ ሕተትዮም ክብል መለሰላ። ወይዘሪት ማንቲለ ናብ ብዕራይ ከደት። ነቶም ኣኻልብ በቲ በሊሕ ኣቕርንቱ ገይሩ ከባርረላን ካብኣቶም ከናግፋን ለመነቶ። እቲ ብዕራይ ግን፣ እተፈተኺ መሓዛይ፣ ኣባኺ ዘለኒ ሓልዮትን ፍቕርን ከሐጉሰኪ ድማ ክንዲ ምንታይ ድሌት ከም ዘለኒ ኣይትስሕትዮን። ግና ሕጂ ኣብዛ ሰዓት እዚኣ ምስ ሓንቲ ላም ዘይትተርፍ ቆጸራ ኣላትኒ። ስለዚ ኣይጥዕመንን እዩ መሓዛይ ማንቲለ። ንዓርክና ወጠጦ ግዳ ዘይትሓትዮ ብምባል ምኽሩ ለጊስላ ከደ። እንተኾነ ወጠጦ እውን ብወገኑ ሓደ ኣዝዩ ዘህውኽ ጉዳይ ከም ዘለዎ ነገራ። ድዑል፣ ምራኽ፣ ሓሰማ፣ ኣድጊ ወዘተ ንኹላቶም በብሓደ ብዝተወከሰቶም ኣብኣ ዘለዎም ሓልዮትን ፍቕርን ኣብ እዋን ጸገማ ክሕግዝዋ ድማ ድሌቶም ምዃኑ እናረጋገጹን ሕጂ ግና ሓንቲ ነገር ክገብሩላ ከም ዘይክእሉ በበይኑ ምኽንያታት እናሃቡ መለሹላ። እዚ ክኸውን እንከሎ ግን እቶም ኣኽላባት ሃድን እናነብሑ ኣብ ጥቓ እቲ ንሳ ዝነበረትሉ ቦታ ተጸግዑ። ሽዑ እታ ማንቲለ ብዘይካተን ፈጣናት መሓውራ ካልእ ብጻይ ከም ዘይብላ ተረድአት። እግረይ ኣውጽእኒ ብምባል ብምጽርጋፍ ከኣ ካብቲ ዘይምሕር መንጋጋ ናይቶም ኣኻልብ ከተምልጥ ከኣለት። እዛ ጽጽዋይ እንታይ ትምህረና? ካብዛ ጽጽዋይ እንመሃሮ ኣመና ኣዕሩኽ ወይ መሓዙት ዘብዝሕ ሰብ ሓቀኛ ዓርኪ ከጥሪ ከም ዘይክእል ኢና እንመሃሮ። ስድራኺ እውን ብሓደ ወገን ካብዚ ሓልዮት እዚ ብኻልእ ወገን ከኣ ካብ እተፈላለያ መሓዙት እተፈላለያ ኣገዳስነት ዘይብሉ ጽልዋ ከይተማዕብሊ ተሰኪፎም ይምዕዱኺ ከይህልዉ። ሰብ ክቡር ስለ ዝኾነን ማዕረ እቲ እትህቦ ክብሪ ስለ እትኸብርን ግን ንመሓዙትኪ ስርዝ ከተብልየን ጽቡቕ ኣይኮነን። ነቲ ዘለኪ ምሕዝነት ብዝተኻእለኪ መጠን ደረጃታት እንተጌርክሉ ምስ መን ክሳብ ክንደይ ደረጃ ሚስጥርን ምትሕግጋዝን ትበጽሒ እንተነጺርክዮ ምስ ብዙሓት ምቕራብን ምስ መን ክሳብ ክንደይ ደረጃ ሚስጥርን ምትሕግጋዝን ትበጽሒ እንተነጺርክዮ ምስ ብዙሓት ምቕራብክን ብብዙሓት ምፍታውክን ጸገም ክኾነኪ ፍጹም ኣይክእልን እዩ። ስለዚ ምኽሪ ወለድኺ ሙሉእ ብሙሉእ ከይነጸግኪ ንውልቃዊ ምዕባሌኺ ዝሕግዛን ንቕድሚት ዝደፍኣን መሓዙት እናለለኺ ምስተን ዝተረፋ ድማ ግዜኽን ኣተሓሳስባኽን ዘይበልዕ ጽቡቕን ሕውነታውን ርክብ ዓቂብኪ እንተኸድኪ ዕጫ እታ ማንቲለ ኣይክበጽሓክን እዩ። ምኽርና ከምዚ ይመስል። የቐንየልና ኤልዳና። ካልኣይቲ ትስዕብ ሕቶና ከምዚኣ ትብል። ተመሃራይ 11 ክፍሊ እየ። ብትምህርተይ ካብቶም ኣዝዮም ንፉዓት እኳ እንተዘይበልኩ፣ ምስ ማእከሎት ግን እስራዕ እየ። በርቲዐ እንተሰሪሐ እውን ምስቶም ኣዝዮም ንፉዓት ዘይስርዓሉ ወላ ሓንቲ ምኽንያት የለን። ከምኡ እውን እኣምን። መፍትሒ ዘይረኸብኩሉ ጸገመይ ግን ኣብ ኩሉ ዓውድታት ክኢላ ክኸውን እደሊ ኣለኹ። ገለ ኣዕሩኽተይ ከም ዝብሉኒ ኸኣ ከም ዘይከኣል እዮም ዝነግሩኒ። ንስኻትኩም ከ እንታይ ትመኽሩኒ? መሓርየ ካብ ደቀምሓረ። ክቡር መሓሪ ሓውና፣ ገለ ካብ ተወከስናዮ መልሲ ክንህበካ። እዚ ጸገም እዚ ኣብ ብዙሓት ሰባት ዝረአ ጸገም እዩ። ዘዝረኣዮ ዓውዲ ዘቕንኦን ክኾኖ ዝደልን ብዙሕ እዩ። ሰብ ኣብ ግዜ ህጻንነቱ ካብኡ ዝዓቢ ሰብ፣ ብፍላይ ድማ ወለዱ፣ ኩሉ ዝፈልጡን ዝኽእሉን እዩ ዝመስሎ። ንሱ ብወገኑ ምስ ዓበየ ክኢላን ፈላጥን ናይ ኩሉ ዓውድታት ዝኸውን ይመስሎ። እዚ ኣተሓሳስባ እዚ ናይ ግዜ ቁልዕነትካ እኳ እንተኾነ፣ ገለ ሰባት ግን ዋላ እውን ምስ ዓበዩ ነቲ ኣተሓሳስባ ዘይገድፉን ናይ ብዙሕ ዓውድታት ክኢላታት ክኾኑን ዝደልዩ ኣለዉ። ናብ ጽቡቕ ዝዘንበለ ቅንኢ ክህልወካ ዝጽላእ እኳ እንተዘይኮነ፣ ኣብ ውሱን ዕድሜኻ ክትገብሮ እትኽእል ስራሕ ግን ኣብ ውጽኢት እተምጽኣሉን ጽብብ ዝበለ ዓውድን ኣብ እተተኩረሉን ጥራይ እዩ ዝኸውን። ልክዕ እዩ፣ ገለ ንፉዓት ሰባት ብንባብ፣ ብትዕዝብትን ብምፍታንን ኣብ ብርክት ዝበለ ዓውድታት ሓፈሻዊ ኣፍልጦን ክእለትን ዘጥርዩ ኣለዉ። ኣብ ኩሉ ግን ዕሙቕ ዝበለ ፍልጠት ኣለዎም ማለት ኣይኮነን። ዝኸበርካ መሓሪ፣ ዋላ እውን እቲ ሓደ ዓውዲ ዝመስለና ኣብ ውሽጡ ስፍሕ ዝበለ ብንኡሳን ዓውደ ፍልጠታትን ክእለታትን ዝመልአ እዩ። ዓውዲ ሕክምና ከም ኣብነት እንተወሲድና፣ ናይ ክሳድ፣ ናይ ኣዕጽምቲ፣ ናይ ውሽጣዊ ሕማማት፣ ናይ ብርኪ፣ ናይ ርእሲ ወዘተ ተባሂሉ ኣብ ብዙሕ ዓውደ ፍልጠት ዝተኸፋፈለ እዩ። ብኡ መጠን ከኣ ዝተፈላለዩ ክእለታት ይሓትት። ስለዚ ሓኪም ክትከውን እንተደሊኻ እውን እቲ ዓውዲ ሰፊሕ ምዃኑን ናይ ምንታይ ክኢላ ክትከውን ከም እትደልን ኣቐዲምካ ምፍላጥን ምድላውን የድልየካ እዩ። ከምዚ ኣቐዲምና ዝጠቐስናዮ፣ ኣብ ዝኾነ ዓውደ ፍልጠትን ምርምርን ካብ ዝገፍሐ ናብ ዝጸበበ ኣብ እተተኩረሉ እዋን ዝያዳ እኳ ውጽኢታዊ ትኸውን። ዝያዳ ምስ እትጽዕር እውን ነቲ ዝነበረ ልሙድ ኣሰራርሓ ኣብ ምድጋም ጥራይ ዘይኮነስ፣ ኣብ ምምሕያሹን ዘይነበረ ሓድሽ ፍልጠትን ኣሰራርሓን ንኸተተኣታቱ እውን ይሕግዘካ እዩ። ስለዚ ዝኸበርካ መሓሪ፣ ዕድመኻ ገና ንእሽተይ ስለ ዘሎ፣ ኣብቲ ዝያዳ ዝንባለ ዘለካን እተድምዓሉን ሓደን ጽብብ ዝበለን ዓውዲ እንተደሃብካ፣ ውጽኢታዊ ክትከውን ትኽእል ኢኻ። ንኹሉ ኣብ ሓደ እዋን ክዓሞ እየ እንተ ኢልካ ግን፣ ካብ ኩሉ ሓንቲ እውን ከይሓዝካ ክትተርፍ ተኽእሎ ኣሎ። ስለዚ ምስትብሃል ከድልየካ እዩ። የቐንየልና። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ዝመጽእ ግዜ ብኻልእ ትሕዝቶ ክንራኸብ ኢና። ኣብ ዘዘለናዮ ሰላም ንኹላትና።